ሰላም ተኸታተልቲ መደብ ኤኬ ድሮይድ፣ ከመይ ጸኒሕኩም? ሎማዓንቲ ሓንቲ ቪድዮ ሒዘልኩም መጺአ ኣለኹ። ንሳ ኸኣ ናይ ፌስቡክ ሽምና ከመይ ጌርና ሲንግል ኔም ንገብሮ ወይ ድማ ብሽምና ጥራይ ማለት እዩ፣ ሽም ኣቦና ዘይብሉ ከመይ ጌርና ከም ንገብሮ ከርእየኩም እየ። ብቕድሚኡ ግን ኣብ ዩቲዩብ ቻነለይ ኣቲኹም ኤኬ ድሮይድ ኢልኩም ሳብስክራይብ ግበሩለይ። ቪድዮ ብዘእትወሉ ንዓኹም ክመጸኩም እንተደሊኹም እውን እዛ ናይ ቃጭል ምልክት ኦኬ በልዋ ማለት እዩ። ሓራይ፣ መጀመርያ ኣብ ፌስቡክ ኣቲና ሱቕ ኢልና ሲንግል ኔም ክንገብሮ ንኽእል ዶ ኣይንኽእልን መጀመርያ ከርእየኩም እየ ማለት እዩ። ሓራይ፣ ኣብ ፌስቡክ ንኣቱ እሞ፣ ሓራይ፣ ኣብ ፌስቡክ ምስ ኣተና በዚ ናይ ሰለስተ መስመር ምልክት ኣላ፣ በዛ ኣንጎሎ ኦኬ ንብላ ማለት እዩ። ሓራይ፣ ንታሕቲ ቁሩብ ውርድ እንተኢልና ሴቲንግስ ኤንድ ፕራይቬሲ ዝብል ኣሎ፣ ኣብኡ ኦኬ ንብሎ ማለት እዩ። ኣብ ሴቲንግስ ፕራይቬሲ ምስ ኣተና ኣብ ትሕቲ ሴቲንግስ ዝብል ከምጻልና እዩ፣ ኦኬ ንብሎ ማለት እዩ። ኣብ ቅድሚት ሕጂ እንተሪኢኹሞ ፐርሰናል ኢንፎርሜሽን ዝብል ኣሎ፣ ኦኬ ንብሎ ንዑ ማለት እዩ። ሓራይ፣ ሕጂ እውን ኔም ዝብል ኣሎ ኣብ ቅድሚት፣ ኦኬ ንብሎ ማለት እዩ። ሓራይ፣ ሕጂ እቲ ሽምና ኣምጺእልና ኣሎ ማለት እዩ። ንኣብነት ሓራይ ፊፊ ጥራይ ክገብራ ደልየ ኣለኹ። እዛ ፊፋ ትብል ዘላ ክድምስሳ እየ ማለት እዩ። ሓራይ፣ ደምሲሰያ ኣለኹ። ሕጂ ሴቭ ክብላ እየ ማለት እዩ። ኣብዚ ላዕሊ እንተሪኢኹሞ "You must provide a last name" ይብል ኣሎ። ስለዚ ክልቲኤን ክምላእ ኣለወን ማለት እዩ። ሽም ኣቦኹም እውን ክተእትዉ ኣለኩም ይብል ኣሎ። ሓራይ፣ ከመይ ጌርና ኢና ሲንግል ኔም ንገብሮ? መጀመርያ ኣብ ፕሌይ ስቶር ኣቲና ዳውንሎድ ዝግበራ ክልተ ኣፕሊኬሽን ኣለዋ፣ ዳውንሎድ ክንገብረን ኢና ማለት እዩ። እታ ቀዳመይቲ ከምዚ ትርእይዋ ኢንዶኔዥያ VPN እያ ትብል። ኢንዶኔዥያ VPN ኢልኩም ሴርች ገበርኩም ኢንስቶል ግበርዋ ማለት እዩ። እታ ካልኣይቲ ድማ ኣብ ዘላትኩም ኦፐን VPN ፎር ኣንድሮይድ እያ ትብል። ነዚኣ እውን ሰርች ጌርኩም ዳውንሎድ ግበርዋ ማለት እዩ። ሓራይ፣ ዳውንሎድ ጌርኩም ምስ ወዳእኹም እተን ኣፕሊኬሽን ነዚኤን ይመስላ ክልቲኤን ማለት እዩ። ሕጂ ቀንዲ ንጥቀመላ ኣብዚኣ እንታይ እያ? ኢንዶኔዥያ VPN እያ። እታ ካልኣይቲ ኸኣ እታ ኦፐን VPN ትብል ዘላ ብዙሕ ኣይንጥቀመላን ኢና። ጥራይ ንዓኣ ከፊትኩም ሓንሳብ ኣጥፍእዋ፣ ተመለሱ ንድሕሪት እሞ በቃ ካብኡ ንደሓር ኣይተድልየናን እያ ማለት እዩ። ኣይትደምስስዋ ግን፣ ናይ ግድን ክልቲኤን ክህልዋ ኣለወን። ምኽንያቱ እዛ ኢንዶኔዥያ VPN ትብል ዘላ ብዘይ እዛ ኦፐን VPN ስለ ዘይትሰርሕ ማለት እዩ። ስለዚ ናይ ግድን ክልቲኤን ዳውንሎድ ክኾና ኣለወን ማለት እዩ። ሓራይ፣ ሕጂ ናብዛ ኢንዶኔዥያ VPN ንኣቱ እሞ ኣብዚ ናይ ሰለስተ ኩርናዕ ምልክት ኣላ ኣብ ማእኸል ማለት እዩ። ንዓ ኦኬ ንብላ ማለት እዩ። ኮኔክት ይገብር ኣሎ፣ ሓንሳብ ንጸበዮ እሞ። ሓራይ፣ ሕጂ ኮኔክት ኮይኑ ኣሎ ማለት እዩ። ኣብ ላዕሊ ናይ መፍትሕ ምልክት ኣምጺእልና ኣሎ። ኣብዚ ኸኣ ኮኔክትድ ዝብለና ኣሎ። ሓራይ፣ ሕጂ ካብዛ ኣፕሊኬሽን ንወጽእ እሞ ናብ ፌስቡክና ንኣቱ ማለት እዩ። ኣብ ፌስቡክና በዛ ኣንጎሎ ናይ ሰለስተ መስመር ምልክት ኣላ፣ ኣብኡ ኦኬ ንብላ ማለት እዩ። ሓራይ፣ ቁሩብ ንታሕቲ እንተወሪድና ኣብዚ ሴቲንግስ ኤንድ ፕራይቬሲ ዝብል ኣሎ፣ ኣብኡ ኦኬ ንብሎ ማለት እዩ። ሓራይ፣ ሴቲንግስ ኤንድ ፕራይቬሲ ምስ ኣተና ሴቲንግስ ዝብል ከምጻልና እዩ፣ ሴቲንግስ ኦኬ ንብሎ ማለት እዩ። እዛ ኣፕሊኬሽን፣ እዛ VPN ኮኔክት ምስ ገበርኩማ ቁሩብ ኮኔክሽን ክዝሕለኩም ይኽእል እዩ፣ ግን ሽግር የብሉን። ቀይርና፣ ሓንሳብ ጥራይ ቀይርና ክነጥፍኣ ስለ ዝኾንና ሽግር የብሉን ማለት እዩ። ሓራይ፣ ኣብዚ እንታይ ዝብል ኣምጺእልና ኣሎ? ፐርሰናል ኢንፎርሜሽን ዝብል ኣምጺእልና ኣሎ። ኦኬ ንብሎ። ሓራይ፣ ሕጂ እውን ኣብ ቅድሚት ኔም ዝብል ኣሎ፣ ኣብኡ ኦኬ ንብሎ ማለት እዩ። ሓራይ፣ ሕጂ እቲ ሽማትና ኣምጺእልና ኣሎ። ንኣብነት ከምቲ ናይ ዓንተወይ ፊፋ ኣጥፊኤ እታ ፊፊ ጥራይ ክገብራ ደልየ ኣለኹ ማለት እዩ። ፊፋ ከጥፍኣ እየ ማለት እዩ። ስለዚ ነዚኣ ደሊት ኢለያ ኣለኹ። ሕጂ ኣብዚ ሪቪው ቼንጅ ዝብል ኣሎ፣ ኦኬ ይብላ ማለት እዩ። ሓራይ፣ ኣብዚ እንተሪኢኹሞ ሽምኩም ከምዚኣ ክትከውን ይብለና ኣሎ፣ ከምዛ ፊፊ ጥራይ ትብል ዘላ። ሓንሳብ እንድሕር ቀይርኩሞ ስምኩም ከኣ ድሕሪ 60 መዓልቲ ኢኹም ደጊምኩም ክትቅይርዎ ትኽእሉ፣ ድሕሪ 2 ወርሒ ማለት እዩ። ኣብዚ ትሕቲኡ ከኣ እንታይ ዝብል ኣሎ? እዛ ሽም እዚኣ ክንቅይራ እንድሕር ደሊና ፓስወርድኹም ሃቡኒ ይብለና ኣሎ። ስለዚ ፓስወርድና ንህቦ ማለት እዩ። ብዚ ሓራይ፣ ፓስወርድና ሂብና ኣብዚ ሴቭ ቼንጅስ ዝብል ኣሎ፣ ኦኬ ንብሎ ንዕኡ። ሓራይ ሕጂ እንተሪኢኹሞ ሽመይ ተቐይራ ኣላ ማለት እዩ። ፊፊ ጥራይ ትብል ኮይና ኣላ ማለት እዩ። እታ ላስት ኔም ኣጥፍየዮ ኣለኹ ማለት እዩ። ሓራይ ሕጂ ሽምና ቀይርና ወዲእና ኣለና ማለት እዩ። እታ VPN ክነጥፍኣ እንተደሊና ማለት እዩ፣ ንወፅእ እሞ ካብ ፌስቡክ ኣብ ኢንዶኔዥያ VPN ንኣቱ ማለት እዩ። ኣብዛ ቀያሕ ናይ ኣርባዕተ ኩርናዕ ምልክት ትሪእዋ ዘለኹም ኣብኣ ኦኬ ንብላ ሓንሳብ ማለት እዩ። ስለዚ ከምዚ ትሪእዋ እታ መፍትሒ ጠፊኣ ኣላ፣ እታ ኣፕሊኬሽን እውን ስርሓ ኣቋሪፃ ኣላ ማለት እዩ። ስለዚ ከምዚ ጌርና ናይ ፌስቡክ ሽምና ሲንግል ኔም ክንገብሮ ንኽእል ኢና ማለት እዩ። እዛ ቪድዮ እንተፈቲኹማ ላይክ ግበሩለይ፣ ከምኡ እውን እንተኽኢልኩም ሼር ግበሩለይ። ሕቶ ተሃሊኩም ኣብ ኮመንት ፀሓፉለይ፣ ክምልሰልኩም ክፍትን እየ ማለት እዩ።